ሰላም ሰላም ክቡራት ተኸታተልቲ፣ ከመይ ጸኒሕኩም? ከመይ ኣለኹም? ምሳኹም ዘለኹ ሓውኹም ቤን ሁረ። እዚ ትሪእዎ ዘለኹም ናይ ሎሚ መዓልቲ ሒዘልኩም መፅኦ ዘለኹ ኣዝዩ ነዊሕ ኣይኮነ። እንተኾነ ፕሬዚደንት ኢሳያስ ኣፈወርቂ ንራሻ ከይዱ ዝገበሮ ርክብ ማለት ናይ 4 መዓልቲ ምብጻሕ እዩ ዝገብር ዘሎ። ኣብ ዝተፈላለየ ዜናታት ኣቃሊሕዎ ነይሮም። እንተኾነ ካብ ራሻ ዝወፀ ናይ ዜና ክሪኦ፣ እቲ ዝተዋህበ ማለት እዩ ምብጻሕ መዓልቲ ንክንደይ ምዃኑ ዝተፈላለየ ሓበሬታ ኣውፂኦም ነይሮም። ኣብ ጉግል ሰርች ገይረ ግን ምምፃእ ኣቢኒ። ከም ትፈልጡ፣ ንራሻ ብዙሕ እገዳ እዩ ተገይርላ ዘሎ ኣብዚ ሰዓት እዚ። ዋላ እውን ዜና ካብ ራሻ ዝወፅእ ቀጥታ ብጉግል እንተ ደኣ ሰርች ጌርካ ጉግል ኣይሕልፈካን እዩ። The only ክትሓልፍ ትኽእል VPN ተጠቒምካ ጥራይ። እንተኾነ ግን ሎም መዓልቲ እቲ ዝገበሮ ርክብ ፕሬዚደንት ኢሳያስ ምስ ናይ ፕሬዚደንት ራሻ ቭላድሚር ፑቲን ተራኺቦም፣ ኣብቲ ናቶም ቤት ፅሕፈት ማለት እዩ፣ ዝገበርዎ ዘረባ ኣሎ። ብዙሕ ዝወፀ የለን። እንተኾነ ግን ንእሽተይ ክሊፕ ኣውፂኦም ኣለዉ። ናብኡ ከብለኩም እየ። ድሕሪ ሓደ መዓልቲ ፅባሕ ወይ ድሕሪ ፅባሕ ከዓ እቲ ዝገበርዎ ቃለ መሕትት ብምሉኡ ክዝርጋሕ እዩ። ምክንያቱ ከይዘርግሕዎ ኣይተርፉን እዮም። ሽዑ ብልክዕ እንታይ ተባሂሉ፣ ብዛዕባ እንታይ እዩ ክኸውን፣ ዝተፈላለየ ዝወፀ ዜና ከምፅኣልኩም እየ። ሓቢርና እንከታተል። ሓራይ ክቡራት ተኸታተልቲ፣ ከምዚ ንሪኦ ዘለና ፕሬዚደንት ናይ ራሻ ቭላድሚር ፑቲን ምስ ናይ ፕሬዚደንት ኤርትራ ፕሬዚደንት ኢሳያስ ኣፈወርቂ ተራኺቦም፣ ሓቢሮም ክዝትዩ እዮም። ናይ 4 መዓልቲ ምብጻሕ ዝተገብረሉ ዕድመ ፕሬዚደንት ኢሳያስ ንራሻ ኣምሪሑ ኣትዩ ኣሎ። ኦሬዲ ብዛዕባ ዝተፈላለየ ክዝትዩ እዮም። ከም ንፈልጦ ራሻ ኣብ ዩክሬን ካብ ወራር ካብ ትገብር ዝተቃወማ ሃገራት ብዙሓት ኣለዋ። ኤርትራ ግን ሓንቲ ካብተን እዚ ወራር ወራር ኣይኮነን፣ እዚ ጉቡኣ እዩ መሰላ ክትሕልው እያ ካብ ዝበላ ሃገራት ስለ ዝኾነት፣ ብዙሕ ነገራት እዮም ክመያየጡ። ከምኡ እውን ምስ ቻይና በፂሑ ነይሩ። ሕጂ ከዓ ንራሻ እንታይ እዩ እቲ ዛዕባ፣ እንታይ እዩ ክኸውን ሓቢርና ንከታተል። Mister Lavrov to Asmara and the subsequent visit of ሓራይ ክቡራት ተኸታተልቲ፣ ኣብ ሰዓት እዚ ዝወፀ ዜና ዋላ ሓደ የለን። ዋላ እውን ኣብ ናይ ራሻ ኒውስ ቸክ ገይረ ዝወፀ ብዛዕባ እንታይ እዮም ተመያይጦም፣ እንታይ እዮም ክብሉ፣ ዝወፀ ዋላ ሓደ ነገር የለን። ጃስት ሓፃር ምብፃሕ ከም ዝገበረን፣ መማየጡ ከም ዘለውን ዘርኢ ጥራይ እዮም ዘርጊሖም። እቲ ብምሉኡ ሙሉእ ትሕዝቶ ካብ ክሬምሊን ክሳብ ዝመፅእ ማለት እዩ፣ ዋላ ሓንቲ ሓበሬታ የለን። እንተኾነ፣ ብዛዕባ እንታይ ዝትዩ ከም ዝኽእሉ ጠፋእኩም ኣይመስለንን። ካብ ወራር ራሻ ኣብ ልዕሊ ዩክሬን ካብ ዘጋጥም ብዙሓት ሃገራት፣ ብፍላይ ኣሜሪካ ማለት እዩ ምስ ምዕራባውያን ሃገራት ብምሉኣተን፣ ኔቶ ብሓፂሩ ማለት እዩ፣ ብናይ ሓይሊ UN እዚ ዝገበረቶ ራሻ ወራር ኣብ ልዕሊ ዩክሬን፣ ብቁሉዕ ከም ተቃወምዎን፣ ዘይግብኦ ምዃኑን ብዙሓት ሃገራት እየን ተቃዊመን። ካብተን እዚ ወራር እዚ ንራሻ ንድሕነታ ዝገበረቶ እዩ፣ ከተድሕን ነብሳ እያ ወሪራ ንዩክሬን ዝበሉ ሓንቲ ሃገራት ከዓ ኤርትራ፣ በዓል ኤርትራ፣ ዝተፈላለየ ካብ በዓል ቤላሩስ ከዓ ግባእ እዩ፣ መሰላ እዩ። ኖርዝ ኮርያ እውን ከይተረፈት መሰላ እዩ፣ ክተድሕን እያ ነብሳ ዝበላ ሃገራት እየን። ከም ፍሉጥ ከዓ እዘን ሃገራት እዚአን ብሰንኪ ኣሜሪካ ዝተፈላለየ ናይ እገዳ ዘጋጠመን ሃገራት እየን። ነብሰን ከድሕና ዶ ይኾና? እንታይ እዩ እቲ ምስጢር? ሓቢርና ክንሪኦ ኢና። ካልእ ግን ዝወፀ ካልእ ሓበሬታ ስለ ዘየለ ናብ ካልእ መደበይ ከሰጋግረኩም ንእሽተይ መልስላትኒ ናብኣ ከብለኩም። ወፃኢ ወይ ኣብ ደገ መፂኻ ህይወትካ ክቕለልካ ዝኽእል እተን ዋና ነገራት እንታይ እየን? ኣብ ካናዳ መፂኻስ ብዝቐሊሉ ስራሕ ንክትረክብ ክሕግዘካ ዝኽእል ወይ ኣብ ዝኾነ ፎሬን ዓዲ ከም በዓል ኣሜሪካ ይኹን ከምኡውን ኤሮጳ። ናይ ኤሮጳ ሕጂ ብዙሕ ኣፍልጦ የብለይን። እንተኾነ እቲ ህይወት ናይ ኤሮጳን ካናዳን ተመሳሳሊ እዩ። ብዛዕባ ካናዳ ግን ከመይ ኢልካ ህይወትካ ተቐልል ክዛረብ ይኽእል እየ፣ ምክንያቱ ካናዳ ስለ ዘለኹ ማለት እዩ። ቀዳመይትን ወሳኒትን፣ ንህይወትካ ትሕግዘካ ትኽእል ቋንቋ እንግሊዝኛ እዩ። እንግሊሽ ናይ ግድን ብዘይምውዛይ ክትክእሉ ኣለኩም፣ ኣፅሪኹም ክትመፁ ኣለኩም። እንተ ደኣ ንእሽተይ ትኽእሉ ኮንኩም ከዓ ኣብዚ ዓዲ ኣፀቢቕኩም ከም ትዛረቡ እመኑ። ምክንያቱ ዓዲ እንግሊዝ እዩ፣ ናይ እንግሊሽ ቋንቋ እዮም ዝዛረቡ። ፍረንች ተኽኢልኩም ከዓ ፅቡቕ፣ ተወሳኺ እዩ ግን ንሱ። እቲ ዋና ቋንቋ ንህይወትካ ክሕግዘካ ዝኽእል ግን ቋንቋ እንግሊዝኛ እዩ። ስለዚ ቋንቋ እንግሊዝ ኣዝዮም ከተፅርዩ ኣለኩም። ኦኬ፣ በዚኣ ተረዳዲና ኣለና። ድሕር ደይትኽእሉ ኮንኩም ተምሃሩ። ኣብ ኣፍሪቃ ኣብ ቤት ትምህርትታት ኣሎ፣ ኣቲኹም ኣፅሪኹም ውፁ። ግድን እንግሊሽ ዘይብልካ ኣብዚ ዓዲ ክትሽገር ኢኻ። ምክንያቱ እቲ እንግሊሽ ቋንቋ ዘይሓትት ስራሓት ኦድ ስራሕ እዩ ማለት እዩ። ኦድ ስራሕ እንተኮይኑ ከዓ ከምዚ ንዓኻ ደይማዕብል ስራሕ እዩ። እቲ ሚኒማም ዌጅ ዝበሃል ኣብዚ ዓዲ 16 ቅርሺ እዩ። 16 ቅርሺ እናተኸፈልካ ከቢድ እዩ። ኦኬ፣ እንድሕር ደኣ ቋንቋ ዘይትኽእል ኮንካ ካብኡ ዝተሓተ ኢኻ ክትሓትት ማለት እዩ። ክትደራገም ትኾንካ ኣብዚ ዓዲ፣ ብፍላይ ንመንእሰያት፣ እዚኣ ንመንእሰያት እያ። ብፍላይ እዞም መንእሰያት ቋንቋ እንግሊሽ ግድን ከተፅርዩ ኣለኩም። ርድኣኒ እዩ፣ ኣብ ዓድና ናይ ብዙሕ እንግሊሽ ኣይንዛረብና። እቶም ኣብ ስደት፣ ኣብ ኡጋንዳ፣ ኣብ ኬንያ ኮነ ሓይሽ ከማን እቲ ዓዲ ናይ እንግሊሽ ቋንቋ ስለ ዝኾነ። ኣብ ኣዲስ ኣበባ ዘለኹም ግን፣ ብፍላይ ናይ ኣዲስ ኣበባ ሰባት ኣብዚ ምስ መጻኹም ትሽገርዎ ቀንዲ እንታይ፣ ቋንቋ እንግሊሽ ኣይትዛረቡን ኢኹም። ወይ ትዛረቡ ቋንቋ እንግሊሽ ከኣ ጽቡቕ ኣይኮነን ማራ። ስለዚ ከተሕይልዎ ኣለኩም። ነቐፌታ ኣይኮነን፣ ኪያሮ እየ ዝሕክየኩም ዘለኹ፣ ኣይትቆጥዑ። ቋንቋ እንግሊሽ እንድሕር ኣጽሪኹም ህይወትኩም ማራ ክቐልል እዩ። እንግሊሽ ክትመሃሩ ትኽእሉ መንገድታት ከኣ ዩቲዩብ ኣሎ፣ ምስ ኣዕሩኽትኩም ምዝራብ ድዩ፣ ኦንላይን ክላስ ወሲድኩም ድዩ፣ ብዙሕ መንገድታት ኣሎ። ኦኬ፣ ጽቡቕ። ሳልሳይ እንታይ እዩ? ድራይቨር ላይሰንስ። ግድን፣ ግድን፣ ግድን ማኪና ዘዊርኩም ክትክእሉ ኣለኩም። ናይ ብሓቂ እዚ ናይ እዚ ዓዲ ዓይነት ሲስተም፣ እዚ ዓይነት ኣሰራርሓ መብዛሕትኡ ግድን ኢኻ ድራይቭ ትገብር። ኣዝዩ ገፊሕ እቲ ዓዲ፣ ከምዚ ባስ ወሲድካ ተርክብ ኢኻ። ኖ፣ ኖ፣ ደሓን፣ ኖ፣ ማይ ፍሬንድ። ባስ ዘዊርካ፣ ብባስ ተሰቒልካ ካብ ሓደ ቦታ ናብ ሓደ ቦታ ክትከይድ ግዜ ይበልዕ እዩ። ግዜ ከዓ ገንዘብ እዩ። ተረዳዲእና ኣለና። ስለዚ ግዜ ክትቁጥቡ እንተኢልኩም ድራይቪንግ ክትመሃሩ ኣለኩም። ድራይቨር ላይሰንስ ሒዝካ ተመጺኻ ካብ ኣፍሪቃ ከዓ ኣብዚ ዓዲ ኣብ ሓጺር እዋን ኢኻ ናብ ስራሕ ትነጥብ። ምክንያቱ ክሓቱኻ ተኾይኖም ከማን ዳርጋ ገለ ገለ ናይ ስራሕ ክራይቴርያ እንታይ እዩ? "Do you have driver's license?" ይብሉኻ። ድራይቨር ላይሰንስ ተለካ ኣየሸግሩኻን እዮም። ኤኒ ዓይነት፣ ዝኾነ ዓይነት ስራሕ ክትሰርሕ ትኽእል ኢኻ። ምክንያቱ ኣብ ዝኾነ ሰዓት ክትመጽእ ኢኻ፣ ከም ትመጽእ ንስራሕ ሲ ይተኣማመኑ እዮም። ምክንያቱ እዚ ናይዚ ዓዲ ኩነታት ኣየር ሎሚ ትሪኦ ኣለኹም፣ ሳመር እዩ ዘሎ። ፕላስ እዩ ዘሎ፣ ፕላስ 10 ኣሎ ሎመዓልቲ። ድሕሪ 15 ደቂቕ ናብ ማይናስ 5 ክኸይድ ይኽእል እዩ። እቲ ዌዘር ኣዝዩ ስለ ዝቀያየር፣ ክዝውር ዘይክእል ሰብ ኣዝዩ እዩ ዝሽገር። ኦኬ? ሶ ድራይቪንግ ክትመሃሩ ኣለኩም፣ ክኢልኩም ክትመጹ ኣለኩም። ኣወዳትኩም ኣዋልድኩም። ኣብዚ ዓዲ መጺአ ክመሃር እየ እንድሕር ትብል ኮንካ፣ ኢትስ ኦኬ፣ ይከኣል እዩ። ግን ሓደ ዓመት ሙሉእ ክትሽገር ኢኻ። እታ ቀዳመይቲ ዓመት እያ ኸኣ፣ ሓድሽ ኮንካ ከለኻ ኢኻ እቲ ቀንዲ ነገራት ቀልጢፍካ ክትክእሎ ክትጓይ ዘለካ። ኦኬ፣ ሶ ድራይቪንግ ተሰማሚዕና ኣለና። ሓንቲ እንግሊሽ ቋንቋ፣ ካልኣይ ከኣ ድራይቪንግ ክኢልኩም ክትመጹ ኣለኩም። እዘን ክልተ እንተ ደኣ ክኢልኩም፣ ወላ ሓንቲ ሽግር የብልኩምን። ኦኬ፣ ተረዳዲእና ኣለና። ጽቡቕ። ኣብ ቀጻሊ ካልእ ከምዚ ዓይነት መደባት ይሕግዝ እዩ ዝበልክዎ ከምጽእ እየ። Thank you.